أيها الطير تغنى بالجميل، أفرح القلب بلحن يستميل، وانشر الأفراح في أرواحنا، أسقها الألوان كأس السلسبيل. أيها الطير تغنى بالجميل. ይበልዕ ክንብል፣ ይበልዕ ኣሎ ንሕጂ፣ ወይ ድማ ኣብ መዓልታዊ ይበልዕ እዩ ክንብል እንተ ደኣ ኮይንና፣ ያእኩሉ ንህል። እዚ ሕጂ ከዕብያ እየ እዚኣ። ያእኩሉ። ያእኩሉ። ሶሪ። ያእኩሉ። እዚኣ ያእ ፈትሓ ኣለዋ። እዚኣ ኸ ኣልፍ ሃምዛ፣ ሃምዘተል ቀጥዕ ናይ ግድን ከንብባ ኣለና። ዝበልናዮ እንተ ደኣ ነዘክር ኮይና ወይ ከዘክረኩም ኩሉ ሻዕ እዚኣ ኣልፍ እዚኣ ልዕሊኣ ከምዚ ዓይን ትመስል ንእሽትለይ ነገር እንተሪኢኹም ናይ ግድን ከነድምጻ ኣለና፣ ክትንበብ ኣለዋ። ንሳ ድማ እንታይ ትበሃል ብዓረብ? ሃምዘቱል ቀጥዕ። ቀጥዕ ናይ ግድን ከንብባ እየ። ያእ ተብለኒ ዘላ ንሳ እያ። ያእ ኣብዚኣ ሃምዛ፣ ኣብ ልዕሊ ሃምዛ ስኩን ኣሎ። ከምዚ ዓይነት ስኩን ኣላ። ኣይጸሓፍዋን ግን ኣብ ልዕሊ እዚኣ ኣልፍ እዚኣ ከምዚ ዓይነት ኣላ ስኩን። ከምዚኣ ሕጂ ብዚ ንሪኣ ዘለና ኣብዚ ኣላ። ንሳ ድማ ያእ ተብለኒ ያእ። ዳሕራይ እዚአን ክልተ ሓርፍ ወይ ክልተ ፊደል ብሓደ ገይረ ከንብቦ እየ። ያእ ምስ በልኩ ውስኽ ኣቢለ እዚኣን እዚኣን ድማ ጥቓን ጥቓን ከንብባ ኣለኒ። ያእኩሉ፣ ያእኩሉ ክብል ኣለኒ። ያኩሉ ኣይትበል። ቢኮዝ እዚኣ ያ ኣይኮነትን። እዚኣ ሃምዛ ስለ ዘለዋ ክትንበብ ኣለዋ። ያእኩሉ። ያእኩሉ። ኣብዚኣ ኸ ሕጂ ያእኩሉ ማለት እንታይ እዩ? ያእኩሉ እንሀለ እንዳበልዐ፣ ያእኩሉ ይበልዕ ኣሎ። ኣብዚ ኸ የሽረቡ ይሰቲ ኣሎ። የሽረቡ፣ የሽረቡ፣ የሽረቡ። እዚኣ ቀላል እያ፣ ቢኮዝ ሃምዛ የብላን ገለ የብላን። ኣብዚኣ ግን ሃምዘተል ቀጥዕ ናይ ግድን ያእ ክብል ኣለኒ። ያእኩሉ፣ የሽረቡ። ኣብዚ ኸ ጽሕፍ ኣሎ፣ የክቱቡ፣ ጽሕፍ ኣሎ ሕጂ፣ የክቱቡ። ኣብዚ ኸ የቅረኡ፣ የንብብ ኣሎ። የቅራ፣ እዚኣ ኣለፍ እዚኣ ሃምዘተል ቀጥዕ እያ። ኩሉ ሻዕ እንተ ደኣ ልዕሊኣ ከምዚ ንእሽትለይ ዓይን እንተ ደኣ ርኢና፣ እዚኣ ልዕሊ ኣለፍ እንተ ርኢና፣ እንታይ ማለት ከነድምጻ ናይ ግድን እዩ። ሃምዘተል ቀጥዕ እያ። ኣብ ዝኾነ ትሃሉ፣ ኣብ መጀመርያ ትኹን፣ ኣብ መጨረሻ ትኹን፣ ኣብ መንጎ እቲ ገስ ወይ ሽም ይኹን፣ ናይ ግድን ከነድምጻ ኣለና። እዚኣ ሃምዛ ናይ ግድን። ሕጂ የቅረኡ፣ የቅረኡ፣ የቅረኡ። ንምንታይ የቅረኣ ዘይኮነት? ሕጂ ናይ ሕጂ እንተ ደኣ ክንዛረብ ኮይና ብደማ ክትውዳእ ኣለዋ። የቅረኡ፣ የቅረኡ። ሕጂ ኣብዚ ኸ፣ ኣብዚ ሕጂ እንታይ ይገብር ኣሎ? የቅረኡ፣ ኣብዚ ድቅስ ኣሎ ሰብኣይ። የናሙ፣ የናሙ። ኣብዚኣ ሕጂ እንተስተባሂልና ኣቤላ፣ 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 የናሙ። እዚኣ፣ ሶሪ። ኣብዚ ሕጂ እዚ ፍዕሊ እዚ የናሙ። ኣብዚ ሃምዘተል ወስል ከምዚኣ ኣልፍ የላን፣ ከምዚ ኣብ ልዕሊኣ የላን። ሕጂ እዚኣ የንኣ ኣይብልን እየ፣ ኣይድምጻን እየ። ከምዚ ኣልፍ እያ ጥራይ፣ ሎንግ ቫወል ወይ ሓጋዚ ፊደል ነዚ ፈትሓ እዚ። ካብ የናሙ ተብለኒ ዘላ ንሳ እያ። መናውሒት ትኾን ኣላ ማለት እወ፣ መናውሒት፣ እወ። መናውሒት። የና ተብለኒ ዘላ እዚኣ፣ የናሙ። እዚኣ ተዘይትህሉ ኸ እንታይ ምበልኩ ነይረ? ብደይ ኣለፍ፣ ያ ምስ ኑን ምስ ሚም ለጊባ ተትኸውን፣ ብደይ ኣለፍ፣ ኣለፍ ዘይብላ፣ ያናሙ ምበልኩ ነይረ። ያናሙ። ያናሙ ኣይኮነትን። የናሙ ክትኸውን ኣለዋ። እዚ ሕጂ፣ እዚ ዝኾነ ሓርፍ ነናቱ፣ ብጀካ ኣይንበብን እዩ እንተዘይበለኒ እቲ ሕጊ፣ ናይ ግድን ከንብቦ ወይ ከድምጾ ኣለኒ። ያ እብል ኣለኹ፣ እዚኣ ያ፣ እንሀለት ፈትሓ ያ፣ እዚኣ ድማ ና፣ ሕጽር ሕጽር ዝበለ ማለት እዩ። እዚ ሕጂ ያ፣ ያ ኣይኮነትን፣ ቢኮዝ ኣለፍ የለን ኣብዚ። ያ ኢለ ብዙሕ ኣፈይ ሎንግ ቫውል ኣይገብራን እየ፣ ወይ ኣይስሕባን እየ ብዙሕ። ያ፣ ከምዚ ኣዝ ኢፍ ላይክ 1 ደቂቕ ወይ 1 ሰከንድ ያ ኢለ፣ ያ ካብኣ ድማ ና። ሕጂ በጋ ና ምስ መጻኹ ኣሌፍ ድሕሪኣ ስለ ዝመጸ ና ኢለ ያ ና ሙ ኢለ ኣብዚኣ ክኣቱ ይክእልን እየ። ናይ ግድን ነዚኣ ናታ ክህባ ኣለኒ። የናሙ፣ የናሙ። ዝስሕቦ ድማ ያ ሼኽ፣ ካልእ ትርጉም ክህብ ስለ ዝኽእል እዩ እንድሕር ዘይሰሓብ። እዎ፣ እዎ፣ ካልእ ትርጉም ክህብ ይኽእል እዩ። እዎ። ኣይዋ። ካልእ ትርጉም የናሙ ይድቅስ። ሕጂ እዚ ክንደይ ሓርፍ ኣለና? ያ ሓደ፣ ኑን ክልተ፣ እዚ ኣለፍ ሓጋዚ ፊደል ኣብዚ የናሙ። እዚ ሕጂ ሃምዘተል ቀጥዕ ኣይኮነን። ቢኮዝ ኣብ ልዕሊኡ ከም ዓይን ዝመስል ነገር የለን። እዚ ሓጋዚ ፊደል እዩ፣ የናሙ። እቲ ሕጊ ናይ ኣጸሓሕፋ ድማ ከም ዝበልናዮ፣ ኣለፍ ሽዱሽተ ሓርፍ፣ ኣነ ክብሎ እየ፣ ክደግሞ እየ ድሕሪ ሕጂ። ግን ንሕጂ ከዘክረኩም፣ እንተ ደኣ ኣለፍ ኣሎ፣ ብየማን ናይ ኣለፍ ዝመጽእ ሓርፍ ዝኾነ ይኹን ክለግብ እዩ ምስኡ፣ ምስቲ ኣለፍ። ብጸጋሙ ዝመጽእ ግን ኣይለግብን እዩ። ዛትስ ዋይ ሕጂ እዚ ኑን ብየማን ስለ ዝመጸ ምስ ኑን፣ ምስ ኣለፍ ኣልጊበዮ። ብጸጋም ዝመጽእ ግን ንበይኑ ክጸሓፍ ኣሎ። ኣብ መንጎኡ ኣይለግብን እዩ። ቦታ ክህሉ ኣለዎ። እንተ ደኣ እዚ ምስ እዚ ኣልጊበዮ ላም ክመስል እዩ። ከም ላም ክቁጸር እዩ እዚ። ሕጂ ከም ኣለፍ ክቁጸር ናይ ግድን ቦታ ክተርፍ ኣለዎ። የናሙ። እዚ ናይ ካልእ ኣጸሓሕፋ ዳሕራይ ክንኣትዎ ንኽእል ኢና። ሕጂ ጀስት ከም ዘሎ ንፍለጦ እቲ ፍዕል። ሕጂ ያእኩሉ ወሲድና ሓደ፣ ይበልዕ ኣሎ፣ የሽረቡ ይሰቲ ኣሎ፣ የክቱቡ ይጽሕፍ ኣሎ፣ የቅረኡ የንብብ ኣሎ፣ የናሙ ይድቅስ ኣሎ። ኣብዚ ኸ ሕጂ እዚ መስብሓት ሒዙ፣ መስብሓት ሒዙ ተስቢሕ ይገብር ኣሎ። ስብሓንላህ፣ ስብሓንላህ፣ ስብሓንላህ ይብል ኣሎ 33 መራ። ሕጂ ነዚ ፍዕል እዚ ወይ ነዚ ተግባር እዚ ብዓረብ እንታይ ንብሎ? ይገብር ኣሎ ክንብል ዩሰቢሑ። ሕጂ እዚኣ እንተ ኣስተባሂልና፣ ኣብዚኣ ኩሉ ሻዕ ሸዳሲ ናይ ግድን ተጋግየና እያ፣ እንተ ደኣ ጽቡቅ ጌርና እንተ ዘየንበብናያ። ዩ እንሀለት ሓጻር እዩ። ዩ ነዋሕ ኣይኮነትን። ዩ ነዋሕ ተትኸውን ዋው ምመጸት ነይራ ምስኣ። ግን እዚኣ ሓጻር እዩ። ዩ 1 ሰከንድ ዩ እብል ኣለኹ። ዩ ተዝብል ሜይቢ 2 ሰከንድ፣ 3 ሰከንድ ይገብራ ኣለኹ። ኣብዚኣ ግን ሓጻር እዩ። ዩ ካብኣ ኸ ሲን፣ ዩ ሰ ሓጻር ሲን። ሰ ኣይበልኩን። ዩ ሰ። ኣብዚ ኸ ባእ ኣሎ። ባእ ሸዳ እንሀለ። ባእ ሸዳ ምስ ሸዳ ድማ ከስራ ኣሎ። ንሳ እያ ቢ ተብሎ ዘላ። ዩሰቢሑ። ዩሰቢሑ። ሕጂ ኩለን ሰለስተ ሓጸርቲ እየን። ዩ ሰ ቢ ሑ። ኣብዚ ሕጂ ሓጋዚ ፊደል የለን። ሓጋዚ ፊደል ማለት ዋው ወይ ኣለፍ ወይ ያእ ኣብዚ የለን። ሕጂ ኩሉ ሓጺር እዩ። ዩ ሰ ቢ ሑ። ሓንቲ ጥራይ ዘላ ኣብዚ ሸዳ ኣላ። ብደይ ሸዳ እንተንቢበያ ኸ? ኣዚፍ ሕጂ እዚኣ ኣልጊሰያ ተዝኸውን እዚኣ ሸዳ። ጀስት ከምዚ እንታይ ምበልኩ ነይረ? ዩሰቢሑ፣ ዩሳቢሑ ምበልኩ ነይረ። ዩሳቢሑ። ዩሳቢሑ። ወይ ድማ ሰባሓ ማለት፣ ሰባሓ ማለት ሓንቢሱ፣ ግን ሰባሓ ማለት ሰባሓ ሊላሂ ማ ፊ ሰማዋት፣ ምሽ ኣብ ቁርኣን ብዙሕ ሰባሓታት ኣለዉ፣ ሓሙሽተ ሽዱሽተ። ሰባሓ፣ ሰባሓ ማለት ተስቢሕ ገይሩ። ሰባሓ ተትኸውን ግን ሓንቢሱ ማለት እዩ። ብደይ ሸዳ ሓንቢሱ። ኣብዚ ግን ተስቢሕ ገይሩ ማለት እዩ። ዩሰቢሑ፣ ዩሰቢሑ፣ ዩሰቢሑ። ሸዳ ናይ ግድን ከነትራ ኣለና። ዩሰቢሑ ጥራይ ሸዳ። እዚ ሲን ንበይኑ ዩሳ እብል ኣለኹ። ሸዳ ስለ ዘይብሉ ሳ። ሸዳ ተዝህልዎ እንታይ ምበልኩ ነይረ? ዩሳ ምበልኩ ነይረ። ግን ዩሳ ኣይብልን እየ። እዚ ሲን ዩሳ ኣብዚኣ ጥራይ እየ የትራ ዘለኹ። ዩሰቢሑ፣ ዩሰቢሑ ተስቢሕ ይገብር ኣሎ። ሕጂ ምናልባት ዩሰቢሑ ትግርኛ ክንትርጉማ እንተኾይና፣ ንረቢ ስብሓነ ወተዓላ ካብ ኩሉ ጎደለታት የንጽሆ ኣሎ ማለት እዩ። እዎ፣ ማሻኣላህ፣ ካብ ኩሉ ጎደለታት የንጽሆ ኣሎ ማለት እዩ። እቲ ዲብ ማዕና ናይ ዩሰቢሑ፣ ሰሒሕ፣ ጀዛከላሁ ኸይር። ጀዛከላሁ ኸይር። ዩሰቢሑ፣ ናይ ጎደሎታት፣ ረብል ዓለሚን ጎደሎ ነገር የብሉን፣ ወላ ኣብ ፍዕል ወላ ኣብ ነፍሱ ስብሓነሁ ወተዓላ። ዩሰቢሑ። ኣብዚ ኸ ሕጂ ወዲእና፣ ክንደይ ፍዕል ወይ ክንደይ ተግባር? ሓደ፣ ያእኩሉ፣ የሽረቡ፣ ካልኣይ፣ የክቱቡ፣ የቅረኡ፣ የናሙ፣ ዩሰቢሑ። ሕጂ ኣብ ኣብቲ ናይ መጨረሽታ ኣፍዓል ንኣቱ ኣለና። السلام عليكم أستاذ. تفضل، وعليكم السلام ورحمة الله. ታሽሙ ክኸውን ከሎ እንታይ ከመይ ጌርና ነንብቦ? ኣብዚ ንብዙሓት ክኸውን ከሎ። ኦኬ፣ ንብዙሓት። ሕጂ እዚ ይበልዕ ኣሎ፣ ይበልዑ ኣለዉ ክንብሎም እንታይ ንብሎ? ኦኬ፣ ያእኩሉ እንተ ደኣ ኮይና። ሕጂ ከምዚ ያእኩሉ፣ ሕጂ ኣነስ ከምዚ ይበልዑ ኣለዉ ኮይና ተሰሚዓትኒ። ያእኩሉ ሓደ እዩ። ንብዙሓት ያእኩሉነ። ዋውን ኑን ክኣቱ ኣለዎ። ያእኩሉነ። ወላ ይህመክ። ሕጂ እቲ መጨረሽታ እንተ ደኣ ክንመጽእ ኮይና፣ ኣብዚ ሕጂ እንተ ደኣ ኮይኑ ይስሕቕ ኣሎ ሰብኣይ እንሀለ፣ የድ፣ የድ፣ ዳድ፣ የድ፣ ሓ፣ ኩ። ሓፀርቲ እየን እዚአን ሕጂ። ሎንግ ወይ ሓጋዚ ፊደል ው ወይ ኣ ወይ ይ የለን። የድሓኩ፣ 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 የድሓኩ الرجل፣ ይስሕቕ ኣሎ ሰብኣይ። የድሓኩ። ኣብዚ ኸ ኣንጻር ናቱ ዝናለ ፍሽኽታ ናቱ ንርኢ ኣለና። ኣብዚ ግን ገጹ በቃ ኸላስ ይበኪ ኣሎ። የብኪ ንህለ። የብኪ። ኣብዚ ሕጂ ሓጋዚ ፊደል የ ኣሎ። የብኪ። ኣብዚ ከስራ ኣሎ። ወላ ከስራ እንተዘይተጻሕፈት ኣብዚ ያእ ስለ ዘሎ ናይ ግድን የብኪ ምስ ከስራ ትኸይድ ወይ ምስ ቅፍዳ ትኸይድ ያእ እያ። የብኪ፣ የብኪ፣ የብኪ። የድሓኩ፣ የብኪ። ኣብዚ ኸ ማዕጾ ይኸፍት ኣሎ። እዚ ምኽፋት እንታይ ይበሃል? የፍታሑ፣ ይከፍት ኣሎ ወይ he's opening። የፍታሑ፣ ይኸፍት። ኣብዚ ኸ ኣንጻር ናይ ምኽፋት ይዓጽዎ ኣሎ። ዩግሊቁ፣ ዩግሊቁ። ገይን፣ እዚኣ ድማ ቃፍ። ገይን፣ ቀይን ፕሮናውንስ ክንገብር እንከሎና ከምዚ ኣዚፍ ላይክ ንፋስ ኣብ ጎረሮና ንፋስ ከም ዝኸይድ ዘሎ ዮ፣ ዕጽው ኣየብላን እየ። ቃፍ ግን ዕጽው እያ ትብል። ዩግሊቁ፣ ዩግሊቁ ንህለ። ገይን ዩግሊቁ ይዓጽ ኣሎ። የፍታሑ፣ ዩግሊቁ፣ የብኪ፣ የድሓኩ። ሕጂ የድሓኩ ይስሕቕ፣ የብኪ ይበኪ፣ የፍታሑ ይኸፍት፣ ዩግሊቁ ይዓጹ። እዛ ናይ መጨረሽታ ክልተ ተሪፈን ኣለዋ። እንሀለ ኣብዚ ኸ ይወጽእ ኣሎ ካብ ገዛ። ይወጽእ ኣሎ ክንብል እንታይ ንብል? የኽሩጁ፣ የኽሩጁ፣ የኽሩጁ ይወጽእ። ዝኾነ ሰብ ኮይኑ ማይ ኮይኑ ዝኾነ የኽሩጁ። ኣብ ቁርኣን ረብል ዓለሚን ይብል የኽሩጁ ሚን በይኒ ሱልቢ ወተራኢብ፣ ይወጽእ፣ የኽሩጁ። ኣብዚ ኸ የድኹሉ ይኣቱ፣ ኣንጻር ናይ የኽሩጁ። የኽሩጁ ይወጽእ ኣሎ፣ የድኹሉ ይኣቱ ኣሎ። ሕጂ ንመለስ ኣብዚ። የድሓኩ ይስሕቕ፣ የብኪ ይበኪ፣ የፍታሑ ይኸፍት፣ ዩግሊቁ ይዓጹ፣ የኽሩጁ ይወጽእ፣ የድኹሉ ይኣቱ። ሕጂ ካብዚ ኣፍዓል ዝወሰድናዮ ኩለን እንሀለ ሽዱሽተ፣ ሽዱሽተ ካልኣይ 12፣ 12 ድማ ሽዱሽተ፣ ሽዱሽተ፣ 12ን 12ን ሂቡ ማለት እዩ። ኩሉ ኣፍዓል ዝወሰድናዮ። أفرح القلب بلحن يستميل، وانشر الأفراح في أرواحنا، أسقها الألوان كأس السلسبيل. يا حضور الحفل أهلا مرحبا، يا جمال النور بالخير الهطيل، يا بهاء الكون في أيامنا، ونقاء الطهر يهني بالعليل. يا حضور الحفل أهلا مرحبا، يا جمال النور بالخير الهطيل، يا بهاء الكون في أيامنا، ونقاء الطهر يهني بالعليل. في أفانينا التقينا نبتغي سلما للمجد نرقى بالأصيل. في أفانينا التقينا نبتغي سلما للمجد نرقى بالعصي. أيها الطير تغنى بالجميل، أفرح القلب بلحن يستميل، وانشر الأفراح في أرواحنا، أسقها الألوان كأس السلسبيل. أيها الطير تغنى بالجميل، أفرح القلب بلحن يستميل، وانشر الأفراح في أرواحنا، أسقها.